Egypt has long regarded Eritrea as a strategically useful country in its competition with Ethiopia. During Eritrea's long insurgency against Ethiopia, Cairo saw an opportunity to keep Addis Ababa preoccupied with internal conflict and away from the Nile. Eritrea eventually became independent, leaving Ethiopia landlocked and fundamentally changing the geography of the Horn of Africa. But the strategic balance has shifted again. Ethiopia has now completed the Grand Ethiopian Renaissance Dam on the Blue Nile, challenging Egypt's long-standing influence over the river. Addis Ababa has also increasingly asserted that Ethiopia must regain meaningful access to the Red Sea. For Cairo, this development كم تريوم زلهم بلتسجنا ني لولاونات إيرترا نسورة إيرترا نتاريخ إيرترا ني مسل حزب إيرترا زوق عشش نقالسز بإيرترا زوق عشش نلولاونات ناز دفر نكوينا زغسكس everything كل حما نجار كتب له تقل زدفر زربا قطالي يمزر بيزلو قطالي بمحرنيا بلو بإنجليش بلو بفرنش بلو بسبانيش بلو بتغرينيا بلو بزخون قانقوا نإيرترا زز جبروتو أنصار إيرترا زقبر زلو بروباغندا كال نجاري لولاونتنا إيرترا متفار كمز هوبي خوين ومالو هوبي ناتهم باشن كنبلا نخلينا جبتي نصورنا إيرترا كم مجابريا مسوتك ومتوليا قالسز بإيرترا نم جبسي ني إثيوبيا نم مقال سوتك ومتولي تاكتيك نيرو إيرترا دما كمزي مجابريا ناي إثيوبيا سلزخونت إيرترا تجبرون زجبرون زبلون يفلتون يوم أجندة يبلومن جبسي تدليانا بوجت بلون قليانا بزت جبرون يوم زبلو زلو ምናልባት ንዓታቶም ንግዚኡ ፖለቲካዊ ነጥብታት ስኮር ንክገብሩ ገለገለ ክፋል ናይቲ ህዝቦም ድንቁር ዝበለ ድማ ንክእክቡ ይጠቕሞም ይኸውን ኣብ ልዕሊ ህዝቢ ኤርትራ ዝገድፍዎ ዘለዎ ስምብራት ግን ዝርድኦም ዘሎ ይመስለኒ ምክንያቱ ንሕና ከማታቶም ኣይኮናን ታሪክ ህዝቢ ኤርትራ ናይ ነፍሲ ወከፍ ገዛ ታሪክ እዩ ናይ ነፍሲ ወከፍ ስድራ ታሪክ እዩ ነፍሲ ወከፍ ስድራ ዋጋ ዝኸፈለላ ሃገር እያ እቲ ዋጋ ድማ ከምዚ ንሳቶም ዝሕስብዎ ቅድሚ 2000 ገለ ድብልዎ ዘይኮነ ቅድሚ 35 ዓመት ዝተወደ ታሪክ እዩ ስቲል ዝቕፅል ዘሎ ታሪክ እዩ ስለዚ ንህዝቢ ኤርትራ ብናፅነቱ ብታሪኹ ብቃልሱ ብሰውርኡ በቲ ኩሉ ዝኸፈለ ዋጋ እሞ ካዚ ዋጋ እዚ ካብኣታቶም ብዝመፅእ ዝነበረ ኣሽካዕላል ብቃንዛ ህዝቢ ኤርትራ እዚ ኣሽካዕላል ብስቃይ ናይ ህዝቢ ኤርትራ ስለዚ እዚኣ ንኣብይ ኣሕመድ ንስርዓቱ ዋላ እኳ ኣመና ዘቆጣዓና ነገር ይገብር ተሎ ከነመስግኖ ይዝግባአና ምክንያቱ እንታይ ዓይነት ጎረቤት ከም ዘለና እቲ ሓቢእዎ ዝነበረ ምስሊ ዘርእየና ዘሎ እንዲ እዚ ድማ ንህዝቢ ኤርትራ ብፍላይ ዓይነት መንእሰይ ወለዶ ንሓዋሩ እንታይ ዓይነት ጎረቤትን ምክንያቱ ድሕሪ 4 ወይ 5 ዓይነት ስርዓት ናይ ኢትዮጵያ ብሕጂ ዝመፅእ ስርዓት ናይ ኢትዮጵያ ፃድቕ እዩ ክኸውን ኢሉ ዝኣምን እንተሎ ባሃም ጥራይና ክንብሎ ንኽእል ኦፍኮርስ ንረብሓኻ ምስ ኩሎም ክሰርሕ ኢኻ ሓደ ነገር 2-3 ግዜ እንድሕር ኣጋጢምካ ካብኡ ክትምሃር ክትክእል ኣለካ ሓንቲ እምንሲ ሓንቲ ግዜ ክትዕንቅፈካ ትኽእል እያ ካልኣይ ግዜ ሳልሳይ ግዜ ትዕንቅፈካ እንተላ ግን ተኣምኒ ኮነትን ጌገኛ ንስኻ ኢኻ እምኒ ዝበሃል ዘረባ ኣሎ ሓደ እምኒ ኣብ ሓደ ቦታ ኮይኑ 2-3 ግዜ እንድሕር ኣንቂፍካ ንስኻ ኢኻ ትእምኒ ምክንያቱ ንቦትኡ ዘሎ ና መፃኸ ትሃርሞ ዘለካ ንዓኻ ኣይኮነን ሰብ ክድንግፅ ዘለዎ ነቲ እምኒ ክድንግፀሉ ዘለዎ I'm telling you this ንሓደ እምኒ ኣብ ቦትኡ መፂኻ ትሃርሞ እንተለካ እቲ እምኒ ይኮነን ጌገኛ ነቲ እምኒ ትኻልእ ሰብ ነቲ እምኒ ዝድንግፀሉ ምክንያቱ ዓይንኻ ሪኢኻ ክትከይ ዝግባእካ ሰ ነቲ እምኒ ትርብሾ ኣለኻ ኣብ ቦትኡ መፂኻ ትብዝብፆ ኣለኻ ሓደ ግዜ ከይረኣያኻ ከተሃርመካ ትኽእል ሰብ ኣጆኻ ኣብለካ 2-3 ግዜ ብሓንቲ እምኒ ተታሪምካ ግን ንስኻ ኢኻ እምኒ ዝበሃል ዘረባ ኣሎ ስለዚ መንእሰይ ኤርትራ ድማ ናብ ኢትዮጵያ ዘለዋ ኣጠማምታ ናብ 4 ኪሎ ዘለዋ ኣጠማምታ ሓንሳብ እናሓዋሩን ሪሼፕድ ክኸውን ቅርፂ ክሕዘሉ ዝኽእል መንገዲ እዋን እዩ ምክንያቱ ኤርትራ ናብ ግብፂ ትኸይድ ዘላ ንዑ ንኢትዮጵያ ክንወረሪ ንሓግዙና ትብል የላን ንዑ ምሳና ኮይንኩም ንኢትዮጵያ ንምፍራሳ ሓግዙና ትብል የላን ብቁጠባን ንልምዓትን ንሽርክነትን ንሰርሕ ኣለና ልኡላውነትና ክነኽብር ንፍትን ኣለና ምሳና ዘተሓሓዝ ብዙሕ ነገር ኣለኩም ወሽመጥ ስዊስ ከናል ኣለኩም ስዊስ ከናል ግን ብዘይ ባቤል መንደብ ብዘይ ቀይ ባሕሪ ብወገንና ዘሎ ፀጥታ ንበይኑ ክዕውተኩም ስለዘይክእል ምሳና ኮይንኩም ተሰሪሕኩም ጥራይ ተዓወት ክመፀኩም ዝኽእል ትብሎም ኣላ ስለዚ ነዚ ጉዳይ እዚ ኤርትራ ንምንታይ ትገብር ኣላ ኢልካ ንኤርትራ ምሽምጣጥ ትዕቢትን ናይ ብሓቂ ኢቭል ሰይጣናዊ ኣተሓሳስባ ስለ ዘለካ እምበር ኤርትራ ምስ ስዑድያ ድዩ ምስ ግብፂ ድሌታ ንክትገብር ዝኽልክላ ኣካል የለን ዘዋፃ እዩ ምስ ስዑድያ ርክብ ተገይራ ናይ ስዑድያ መጋበርያ ክትከውን ትደልላ ናብዚ ከምዚ ተገይራ ከምዚ ክትገብር ትደልላ ናበልካ ንግሆ ምሸትን ሸፈጥ ምግባር ኢንፋክት እሳቶም እንታይ ይገብሩ ኣለዉ ለንቀነ ንዓና ንኸቆጥዑ ዝብልዎ ዘለዉ ዝስምዕዎ
Saudi foreign ministers discuss regional issues amid rising tensions. Ethiopia's foreign minister Gideon Timotheos held a phone call with Saudi foreign minister Faisal bin Farhan Al Saud on July 21st, discussing bilateral ties and a range of regional issues, according to the Saudi press agency. Details of the discussions were not disclosed and no specific agreements were announced. The call comes amid heightened tensions across the Horn of Africa and the Middle East, where both countries have backed different regional actors. It also follows rising insecurity in the Red Sea after Yemen's Houthi movement announced a maritime blockade targeting Saudi Arabia, a move Riyadh condemned as a threat to regional stability. In the Horn, Saudi Arabia has reportedly expanded security cooperation with Somalia, including training thousands of soldiers, though this remains unconfirmed. The talks also come as calls grow within Ethiopia for stronger diplomatic engagement over Ethiopian nationals facing execution in Saudi Arabia. The discussion reflects ongoing diplomatic engagement as regional ከም ትሪእዎ ዘለኹም ኣብ መንጎ ሚኒስትሪ ጉዳያት ወፃኢ ናይ ስዑድያን ናይ ኢትዮጵያን ናይ ቴሌፎን ርክብ ኣብ ውሽጢ ኣብዛ ወርሒ እዚኣ ድዩ ዋላ ኣብ ዝሓለፈ ሓደ ወርሒ ዝኸውን ግዜ ክልተ ግዜ ተራኺቦም ከም ዘለዉ እዩ ዝንገር ዘሎ ብልፅግና ድማ ነዚኣ ብብዝሒቶም ፕሮፓጋንዲስትስ ናቶም ሻዕብያ መስኪናይ ሓንቲ ሃገር ምስ ሃስካ ሓንቲ ሃገር ትጠልመካ ዘይሓልፈልኩም ስዑድያ ኣብ ጎንና ኣላ ትብልዋ ዝነበርኩም ስዑድያ ጥራይኩም ምዃና ፈሊጣ ጉሒፋትኩም ኢሎም ብዙሕ ፅሒፎም ኣለዉ ናይ ነው ገለገለ ሰባት ትሪገርድ ከም ዝኾኑ ብኣታቶም ከም ዝቁጥዑ ከም ዘሕርቕዎም ይርዳእኒ ግን ስዑድያ ምስ ኢትዮጵያ ዘራኽብ ብዙሕ ነጥብታት እዩ ዘለዋ ሓደ ካብኡ ኢትዮጵያውያን ኣብ ስዑድያ ተኣሲሮም ንሞት ዝተዳለዉ ሰባት ኣለዉ ስለዚ እቲ ቶፒክ ናይቶም እሱራት ስደተኛታት ናይ ስዑድያ ናይ ኢትዮጵያ ኣብ ስዑድያ ዘለዉ ኣዘራርባ ኣርእስቲ እዩ ካልእ ዞባዊ ኩነታት ናይ ጉዳይ ናይ ሱዳን ኣሎ ጉዳይ ናይ ቀይ ባሕሪ ኣሎ ጉዳይ ናይ ትብልፅግና ቁጠባዊ ምትእስሳር ኣሎ ታቐንዲ ኣብዚኣ ዘይነግርዋ ዘለዉ ግን ስዑድያ ኢዝ ዱዊንግ አ ባላንሲንግ ኣክት እዚ ነገር እዚ ስዑድያ ንኢትዮጵያ ብሓንቲ ተረጋጉ ምሳኹም ኣለና እያ ትብሎም ዘላ ስለምንታይ ፕሬዚደንት ናይ ኤርትራ ንስዑድያ ክኸይድ ምዃኑ ስለ ዝነገር ሓበሬታ ወፂኡ ኣሎ ምስ ግዜ ክረጋገፀልና እዩ ንግዚኡ ግን ፕሬዚደንት ናይ ኤርትራ ንኦፊሻል ቪዚት ናብ ስዑድያ ክኸይድ እዩ እዚ ማለት እንታይ ማለት እዩ ኤርትራን ስዑድያን ክልትየን ስዑድያ ምስ ክልትየን ምስ ኤርትራ ምስ ኢትዮጵያን ዝምድና ክልዋ እያ ትደሊ ምስ ክልትዮም ናይ ሓደ ፀቅዒ ኮይና ኣንፃር እቲ ሓደ ክትኮን ኣይትደልን እያ ስለዚ ነቲ ኩነታት እቲ ኩሉ ግዜ ባላንሲንግ ኣክት ክትገብር ክትክእል ኣለካ ከምዚ ኣሜሪካ ምስ ኤርትራ ርክብ ክገብር ከሎን ኢትዮጵያ ድማ እኽሊ ክንበኩም ኢና ወይ እውን ገለ ነገር ክንገብር ኢና ምሳኻትኩም ሪጅናል ሴኪሪቲ ዶ ገለ ድብልዎም ባላንሲንግ ኣክት ክትገብር ኣለካ ንክልትዩ ወገናት ኣማእኪልካ ክትከይድ ምንታት ምስ ኤርትራ ግን ዓብዪ ስትራቴጂካዊ ምንቅስቃሳት ክገብሩ ከም ዝኽእሉ ስለዚ ንገር ዘሎ ኢትዮጵያውያን ድማ ከጉርዑ ስለ ዝኽእሉ ወይ እውን ብቁጥዐ ካልእ ነገራት ክገብሩ ስለ ዝኽእሉ ንኣብነት ነቲ ኣብ መንጎ ክልቲኦም ዘሎ ናይ ንግዲ ኩነታት ብስምዒት ክቀያይሩ ስለ ዝኽእሉ ስዑድያ ድማ ዘገድሳ ነገራት ኣለዋ ካብ ኢትዮጵያ ንኣብነት ብዙሕ ስጋ ናይ እንስሳ ስጋ ድዩ ቡን ድዩ ማይ ድዩ ብዙሕ ነገር እያ ካብ ኢትዮጵያ ትወስድ እዚ ነገራት እዚ ኣብ ሓፂር ግዜ ቀይርካ ካብ ካልኦት ወስዶ ትኽእል ኢኻ ገለ እኳ ዝከኣል ተኾነ ግን እቲ ሎጂስቲክስ ናቱ ቀሊል ኣይኮነን ምዚ ኣብ ኩናት ዘላቶን ሽግር ዘላቶን ኣብ ከባቢኣ ዘሎ ፀገማትን ተወሳኺ ፀገም ኣብቲ ሎጂስቲክስ ናታ ክትፈጥር ኣይትደልን ትኸውን ስለዚ ሱዳን ቀደም ሰላም ከላ ኦኬ ሕጂ ግን ሱዳን ንባዕላ ኣብ ሽግር ስለ ዘላ ንዓታቶም እውን ኩነታት ናቶም ክረጋግኣሎም ዝደልዩሉ ምክንያት ኣሎ ኢቨንቹዋሊ ነቲ ኢትዮጵያ ብብዝሒ ትሸጦ ዘላ ንኣብነት ኣባጊዕ ድዩ ስጋ ድዩ ገለ ማይ እውን እንተኾነ ኤርትራ እውን ክትገብረሉ ትኽእል መንገዲ ህሉ ኸውን እዩ ኣይሆፕ ሓደ ግዜ መንግስቲ ኤርትራ ንኸምኡ ዓይነት ቻምበር ከፊቱ እንታይ ክንገብር ንኽእል ብኸመይ ክንዋሳእ ንኽእል እዚ ኩሉ ደገ ዘሎ ሰብሲ ብኸመይ እንታይ ብልሒ ክንፈጥረሉ ንኽእል እቲ ኣብ ዲያስፖራ ዘሎ ኣብዚ ውሽጢ ዓዲ ዘሎ ቁጠባ ንምዕባይ ንኣብነት መንግስቲ ዝመርሖ ድዩ ምስ መንግስቲ ብሽርክነት ክግበር ዝኽእል ድዩ ናይ እንስሳታት ከምዚ ሳይንስን ቴክኖሎጂን ጥራይ ደይኮነሲ ናይ ኣባጊዕ መፍረ ንኣብነት ኣብ ገርሰት ድዩ ኣብ ፍራንኮ ድዩ ኣብ ከርከበት ድዩ መንግስቲ ገለ ብርክ ክህልዎ ግለሰባት ድማ ብሓደ ኮንካ ሓደ ዓብዪ መጠነ ሰፊሕ ኢንዱስትሪያል ሌቨል ናይ ሕርሻ ፕሮጀክታት ናይ ደርሁ ድዩ ናይ ኣባጊዕ ድዩ ናይ ከብቲ ድዩ ናይ ገለ ክግበረሉ ዝኽእል ኮፍ ኢልና ንመያይጠሉ መንገዲ ክፍጠረልና ንመንግስቲ ኤርትራ ፃውዒት ናይቲ ህዝቢ ኣብ ዲያስፖራ ዘሎ ብዙሕ እዩ ንስኻትኩም እውን ሓግዙ ከምኡ በሉ ሓደ ግዜ ንመንግስቲ ክትሓቶ ክትክእል ኣለካ መንግስቲ ሲ እዛ ዘረባ እዚኣ ዝብለኩም ዘለኹ ነቶም ነዛ ነገር እናቆረፅኩም ተንኮል ተኣልሙ ዘለኹም እዩ ኣባ ጅጎ ኣቦይ ዝጊ ኣምላኽና ማለት እዩ እንታይ ኢና ንብል ልብን ኮላሊትን ዝፍትሽ ኣብ ልብኻ ዘሎ ብድሌታትካ ኩሉ ዝፈልጥ እዩ ኣምላኽ ኩሉ ዝፈልጥ ግን ኢየሱስ ክርስቶስ መድሓኒና ኢየሱስ ክርስቶስ ጸሎት ክምህር ከሎ እንታይ ኢሉ ናይ ዕለት እንጀራና ሎሚ ሃበና ኢልኩም ጸልዩ ኢልዎ ናይ ዕለት እንጀራና ሲ ንዛ ሎሚ ደልየና መግብሲ ከም ዘድልየና ይፈልጥ እንዲ ኮይኑ ኖ ከተዘኻኽሮ ይደሊ that's why ድማ is መግቢ ዕለትና ሎሚ ሃበና ነበልና መዓልታዊ ንፅላብ ክርስትና ማለት ኣብ እስልምና እንትልጥ ኾነ ግን ስለዘይፈለጥ ከሆነ ስለዚ እንታይ ማለት እዩ
ناباجو خمان نفتارينا كل دفلت كنسو كنا زخاخرة زحتنا نمنجست قدا كنا متى كتزخاخرة زي بقباك منجستو بعل فلت يسخامني خا دبلان سوالو منجست يفلت معاسك قبريون مدى باللغوني أنا جن كم زي كاز حتى قرب قديتاي ስለዚህ ንመንግስት ኤርትራ ንምጽራፍ ወይ ንምቁሻሽ ወገለ ይኮነ we need to figure out ነቲ መንግስት ጥራይ ይኮነ ኻቲ በሓደ ህዝብን መንግስትን በሓደ ኮፍ ኢሉ ክንማያጠሉ ክንከላለና እንታይ ክንገብር ይኽእል ህዝብ እንታይ ክገብር ይኽእል ኣብ ውሽጢ ዘሎ ኣነ ኢለኩም ናተይ መርገፅ ኣብ ውሽጢ ዘሎ ህዝቢ ልዕሊ ዓቕሚ ስለ ዝሰርሕ ዘሎ እዚኣ ገበር ክብሎ ኣይደልን ህዝቢ ኤርትራ ዘሎ መንእሰይ ይኹን ኣብ ግንባራ ዘሎ ልዕሊ ዓቕሚ እዩ ዝገብር ዘሎ ዝፆርሲ ልዕሊ ዓቕሚ ተሰኪሙ ዘሎ ስለዚህ ደገ ዘለና ጥራይና ክንገብር ንኽእል ምስቲ መንግስቲ ኮይና ተወሳኺ ሓይላት ዘለና ንሕና ኢና እምበር እቲ ውሽጢ ዘሎ ዝከኣሎ ይገብር ኣሎ እቲ ሃገር ካደው ኣቢልዋ ኣሎ ስለዚ ትደገ ዘሎ ሰብ ነዚ ሰብ እዚ ከመይ ጌርና ኣምፂና ንጥቀመሉ ንምባል እየ ዝጥቀመላ ዘለኹ ነዚ ኣጋጣሚ ስለዚ ስዑድያ ምስ ኢትዮጵያ ብዙሕ ረብሓታት ኣለዎ ነዚ ረብሓታት ክንሰርቀሉ ንኽእል መንገዲ ንምፍጣር እየ ናው እዚ ጉዳይ እዚ ብልፅግና ሓውሱኑ ስለ ዝኾነ እዩ ኩነታት ግን ናብ ካልእ ዝኸደ እዩ let's start with this one. Attacks on 2 Saudi oil tankers as the Iran-backed group's blockade threatens shipping in the Red Sea, forcing other oil tankers to change course. Secretary of State Marco Rubio speaking about the attacks this morning. Listen to this. Look, I hope that they'll stop. They shouldn't really do that. They got suckered into this by the Iranians. You know, the Houthis largely were smart and stayed out of all this throughout the conflict. But they now apparently have gotten themselves suckered into this, going after Saudi Arabia and their ships. I hope that will de-escalate because I think the Houthis, frankly, got snookered into this thing by the Iranians. And a U.S.-based risk advisor focused on Yemen said the attacks could prompt a military... So in times of Saudi نزيع كوصلكم كلتين تعايزة كريكم سلوزلغو let's listen to this one كلتين كتعازلكم On the rise again. They have already surged $20 a barrel this month. And now a new crisis is emerging that could cause even more issues. Houthi rebels in Yemen are threatening to cut off the strait in the Red Sea. Just the threat alone is already leading to some ships abandoning their plans to exit the Red Sea oil market. CNN, because this is good or bad, this big moves like this, the undubbed strait, which is one of the key exit paths for Saudi Arabian oil. Okay, كم تري وزلهم mainstream media CNN يبلو BBC يبلو كلاتهم بزعبا فوكس نيوز بلهم بزعبا بابيل مندبن كأي بحرن أبرتهم يوم زاربو زلو مخنياتو أبزيا ماركو روبيو انتايلو نيرو كاريكم تازاربا أقدا سيتيان زوبانا بغات تتنكف مساد بلوس مسير ترار كب غيرون تتبع لك كابزيرو استبقى سغم زي كونه تايز بلزلو بزي سعوديا كلتا سلسة مراخب أنا حوتي كلتا سلسة مراخب ناي إمارات هريمو خمزولو ناي سعودية هريمو خمزولو يزن قرزولو أبي هريمون اللو أبلع على هاي كفالنا كأي بحري أيو هريمون زولو أبي مخانو انت ترغيبا يكبكم يدر وزيس جارت أبي كم زخانة تبوتا كريكمي هاي رغب قانا اللوغن بس رغب قانا نقرأكمي هجي انتاي بلع اللو حوتي كد محجي لبيمو ما بتكوينات كات واي كالو نيرو زخلو إيران كترم كلا بينا لباما سلو زخونا بتقول دايتك أطوي دليل حجيجن إيران دفافئة نفسو كينات تومالا عياشو سلو زخونا دما كأطوي يوم شجر كفاتر يوم نحنا دما كنشوف منا كاب حجي تتأنقو إزقو دايزي كواز أكو ما يكونن زمسل زرباينا نرزلنا well unfortunately إزقو داين ريوزلنا نمان نمسب بروح نجاريو حوتي وسينو خيدلو سعودية دما نكفرك تبلنيرا مراخب ناتا واللي عم قدي فما مالو there was this hunt report وصلكم يا بي كم زهر مومز جلس أبزنيرو حوتي oil tankers to turn back. Iran-backed Houthi rebels have now targeted oil shipping in the Red Sea. The attack comes as the United States continues fresh strikes on Iran. Houthi rebels claimed Thursday that they attacked 2 Saudi oil tankers in the Red Sea using drones and missiles. The Yemeni armed forces carried out a qualitative military operation targeting sea, as well as drone fire broke out on both vessels. Well, Saudi Arabia confirmed that Captain was a long hot claim attack on oil tankers as US launches more strikes on Iran. لذي سعودية نخلت سلسلة زخنا مراقبنا حوتي نخلت سلسلة مراقبنا تانكرات ناي سعودية نزخونا حريمو كمزلو يزبال زلو حوي كمز ترايا بتن مراقب دما ينقرالو زغا تزازناتهم تتحيسو سلزخدت ويون كمو كوينو سلتسمعهم نزل مراقب زياتن حريمو من كمزلو يوم زنقر زلو أبي بوتا كمز هرمون دما تري واللهم تامركب كابي تبقيسان أبي تخيد نيرا أبزر يخونس أنهو تشارت سنها تري واللهم كابتو ودب تبقيسا نابت خدو لزنبرت ولا تاكايداناتن أبي ناي بوتا أنت تحريمان تحريلكم دمارو يوكب
ኣብቲ ከባቢ ዳህላክ ናይ ኤርትራ ወረኳ ናብ ስዑድያ ተፀጊዓ ብናይ ክልል ሃገራ ቦታ ትኸይድ ተነበረት ብኢንተርናሽናል ወተር እያ ትኸይድ ነይራ ግን እዚ ታሪሙ ከም ዘሎን ብኩሎም ወገናት ድማ ኮንፈርምድ ኮይኑ ዘሎ ዜና ኢና ንዛረብ ዘለና ስለዚ እዚ ጉዳይ እዚ ናብቲ ዝለዓለ ደረጃ ደይቡ ከም ዘሎ ኢና ንርኢ ዘለና ናይ ስዑድያ ግብረ መልሲ እንታይ ክኸውን እዩ ስዑድያ ናብ ኩናት ኣንጻር ሕቲ ተኣቱ ድያ እንተኣትያ ከንታይ ክመፃ ይኽእል እንታይ ከጋጥም ይኽእል ብዙ ሕቶታት ዝኸፈተ ጉዳይ ኢና ንሰምዕ ዘለና been independently confirmed. But this described the incident as a violation of international law, but report that all crew members are safe. The attack on the second tanker has not yet been independently confirmed. But this escalation followed the Houthis' announcement of a naval blockade on Saudi shipping. The group warned shipping companies to stay away from Saudi ports. It said any ship linked to those ports could be targeted, no matter where it was located. The rebel group claimed its campaign ካልእ ኣብዚ ዘይጠቐስኩልኩም እንታይ እዮም ዝብሉ ዘለዉ እንተሪኢኹሞም ኣብ ናይ ስዑድያ ወደብ ዝበፅሕ መርከብ እውን ብኦም ክመፅእ ከም ዘይብሉ ስለዚ ወደባት ናይ ስዑድያ ትጥቀም ተለኻ ክንሃርመካ ኢና እዮም ዝብሉ ዘለዉ ልክዕ ከምቲ ናይ እስራኤል ኣብ ናይ እስራኤል ወደባት ዝኸዳ መራኽብ ይሃርሙ ከም ዝነበሩ ቀደም ሕጂ ድማ ከምኡ ኣብዚ ናይ ስዑድያ ወደባት ዝንቀሳቐሳ ንዓታተን እውን ታርጌት ክገብሩ ከም ዝኽእሉ እዚ ማለት ድማ መስመር ናይ ንግዲ ናይ ቀይ ባሕሪ ኣብ ዝለዓለ ደረጃ ሓደጋ ዘውድቕ ጉዳይ እዩ እዚ በዚ እንተቐፂሉ እቲ ኩነታት ቀሊል ዘይኮነ ስምብራት ክህልዎ እዩ ዋጋ ናይ ነዳዲ ኣብዚ ክነግርኹም ፀኒሖም ድሮ ንላዕሊ ገፁ ይኸይድ ከም ዘሎን ኣብዚ ቀረባ ናብ 100 ገፁ ክፅጋዕ ከም ዝኽእል እዮም ዝነግሩ ዘሎ ድሮ 3.68% ወሲኹ ከም ዘሎ እዚ ሪፖርት ክግበር ከሎ ቀድም ኣቢሉ ዝተገበረ ሪፖርት እዩ ካብኡ ንላዕሊ እውን ኮይኑ ክህሉ ይኽእል እዩ ስለዚ ንሪኦ ዘለና ኩነታት እቲ ዋጋ ናይ ነገራት ክንደይ ይቀያየር ከም ዘሎ and this is going to make a big difference ስለዚ I think we are at the stage እዚ ኩነታት እዚ ንግዜ ጥራይ ክንገድፎ እዩ ዘለና እምበር ኣብ ዝገደደ ክኸይድ ከም ዝኽእል ካልኦት ሪፖርታት ኣብ ዝቐረባ በዚ ዘለዎን ተቐፂሉ ናብ 100 ገፁ ንምድያብ ግዜ ክወስደሉ ከም ዘይኮነ እዮም ዝነግሩ ዘለዉ and Donald Trump has to do whatever he can to stop this thing to affect the price of oil globally. Right, so the Houthis are an Iranian proxy group, so they're funded and they're paid for by the Iranians. And so part of the United States' objective in degrading the Iranian military so much and squeezing them economically is to make sure that they cannot fund and support all these other arms of their operations that destabilize the rest of the Middle East. And so far, as Secretary Rubio said, the Houthis have largely stayed out of this fight, which has been hugely helpful. And so for the Houthis to now be joining into this, they're clearly doing it at the direction of the Iranians. And they are an enemy of Saudi Arabia. And Saudi Arabia in the past has been the one who's worked with the United States to take out the Houthis along the Red Sea to make sure the Red Sea stays open. So this is an escalation. Again, though, I would put the blame on the part of the Iranians. Yeah. I know ንሰብ ከደናግሩ ከም ዝብልዎ ዝኾኑ እዮም ከደናግሩ ኢሎም ዝብልዎ እዩ ዝኸውን ክብለኩም ይመርፅ ቢካዝ ናይ ብሓቂ ከም እንተኮይኑ ተሓሳቦም ክንዲ ምንታይ ጌጋ ስትራቴጂ ከም ዘለዎ እንታይ ስከይብልለው ሑቲሲ እዚ ኩሉ ኩናት ንኢራን ክንሃርማ ከለናስ ለቢሞም ካብቲ ኩናት ተኣልዮም ነይሮም ዝኾነ ይኹን ፀገም እውን ኣይፈጠሩን ስለዚ ሕጂ ሑቲ ኢራን ስለ ዝእዝዞም ብኢራን ዝድገፉ ብኢራን ዝድጎሙ ብኢራን ፋይናንስ ዝኾኑ ስለ ዝኾኑ ኢራን ኣዚዝዎም ኣብዚ ኩናት ኣትዮም ዘለው ስለዚ ነቲ ኩነታት ከበላሹ ክእሉ እዮም ይብሉ ኣለው ካልኦት ድማ እንታይ እዮም ዝብሉ ሑቲ ኢራን ክሳብ ሕጂ ትገብሮ ዝነበረት ኩናት በይና ስለ ትኽእሎ ዝነበረት ንኣሜሪካ ድማ ብወሽመጥ ሕርሙዝ ጥራይ ተስማዓ ስለ ዝነበረት እዩ ነዚ ናይ ሑቲ ካርዲ ዘይተጠቀመትሉ ድማ በትኻልእ ብወገናት ጥራይ ተድምዖ ስለ ዝነበረት እዩ ሕጂ ግን እቲ ኩናት ናብ ዝገደደ ክኸይድ ስለ ዝኽእል ኢራን ድማ ናብቲ ዝገደደ ካርድታት ክሰግር ጀሚራ ኣላ እዚ ማለት እንታይ ማለት እዩ ወሽመጥ ሕርሙዝን ባብኤል መንደብን ክልቲኡ እንተዓፂኻ ንቁጠባ ናይ ዓለም ኣብቲ ዝገደደ ዓዘቕቲ ክትእትዎ ትኽእል ኢኻ ሑቲ ክሳብ ሕጂ ናብቲ ኩናት ዘይምእታው ኣሜሪካ ድማ ብዘይ ሑቲ ብዙሕ ነገራት ከሲራ ምህላዋ ተወሳኺ ሓይሊ ሑቲ ኣብቲ ኩናት እንተኣትዩ እንታይ ክገብር እዩ መሊዩስ ንኣሜሪካ ነቲ ባላንስ ክቕይረላ እዩ ስለዚ ናይ ሑቲ ኣብዚ ኩናት ምእታው ንኣሜሪካ ይኹን ንኻልኦት መሻርክታት ስዑድያ እውን ሕማም ርእሲ ሕማም ልቢ ክኸውን ዝኽእል ሑቲ ድማ ነገራቱን ኩነታቱን ዓቂቡ ፀኒሑ ተዳልዩ ፀኒሑ ነቲ ኩሉ ኩነታት ክርኢ ፀኒሑ ኤግዛክትሊ ፀላእዩ ተዳኺሙ ኣብ ተሰማዓሉ ግዜ ኣለኹ ብምባል ኣብዚ ጉዳይ ዘሊላት ኢሉ ሶ ኪኖ ምፍርራሕ ናብ ስጉም ተሓሊፉ ከም ዘሎ ስለ ንርኢ ዘለና እዚ ጉዳይ እዚ ከቢድ ዝኾነ ኩነታት ክህልዎ ይኽእል እዩ እዚ ማለት ድማ ሃገራት ኣብቲ ከባቢ ዘለዋ ብርግፅ እቲ መዛረባ ርእሲ ዘሎ ኤርትራ ስለ ዝኾነ ኣብዚ ጉዳይ እዚ ኤርትራ ብኸመይ ክትፅሎ ኢልካ ክትሓስብ ነግድን እዩ ሶ እስኪ ሓንቲ ሪፖርት ካብ ቢቢሲ ዝገበርዎ ክንሰምዕ መስመር ባብ ኤልመንደብ ኣብ ሞንጎ የመን ብወገን ዓረብ ከምኡውን ጅቡትን ኤርትራን ብወገን ኣፍሪቃ ይርከብ
ብህንዳዊ ውቅያኖስን ወሽመጥ ዓደንን ዝሓልፍ ናይ ባሕሪ መጓዓዝያ ናብ መትረብ ስወፅ ንምብጻሕ በዚ መስመር እዚ ክሓልፍ ኣለዎ 115 ኪሎ ሜትሮ ንውሓትን 36 ኪሎ ሜትሮ ስፍሓትን ዘለዎ እዚ መስመር መትረብ ስወፅ ኣብ 1869 ምስ ተኸፈተ ኣብ ዓለማዊ ንግዲ ዘይትካመል ኣግቦ ኮይኑ ኣሎ እዚ ጎደና ቀይሕ ባሕሪ ሕዚ ሓደ ካብቶም ዝበዝሕ ምንቅስቓስ ዝረኣየሎም መስመራት ዓለም ኮይኑ ርብዒ ዝኸውን ዓለማዊ መጓዓዝያ ባሕሪ ብመገዱ ይሓልፍ تعاطي زلو مصاو بهرمز اسلامي تاويت كاب علماو مغوازيا ندادي شفن مصاو باب المندب دما نخالي 12 ميتاويت علماو ندادي كعغتيوم بمسرت تكال حبريتا صعات امريكا معلتاوي 5 مليون برميل زخون كاب هاجرات ماخلاي مبرقن اسيان زمص ندادي بزي مسمرنا بمعرابي غواز بتوسخي 8 ميتاويت كاب علماو مغوازيا زفسس بحرياو غاز. There are 4 to 5 million barrels of oil that normally would go through the strait that are going through this, the Strait of Hormuz, going through the Bab el-Mandeb Strait every single day, and that is under threat right now. So, كبرباتك 5 مليون برميل ندادي بزبوت هذا زحلف زنبره حجي نسو كعصا كم زغلن سلازي واغاني ندادي كابت زنبره ب$10 توساخي وسيخو خمزلو إنا نرزلنا traffic, and you can start to see some of these ships turn around and head out the other way. Not because the Houthis are actually doing anything right now, but they have broadcast that they will attack ships. That has حوتي تزازناتو كم محلالف سلازي جمري مراقب كملسا جميرنا اللواء تنزي ملسا دما من هالبات أبو دباتنا يرترا ديوم نايكالي تطوك بلالو زخلا من قد كلو تقولوتات كلي غلي كل جزية كنرخلنا أبحما ونصبق كم زلوا مجنزاب يدلي ما هذا سجم نخالي رهوا كون خديو علم بخميات سر I'm sorry هذا وج نتحدر بحق كون خديو نابنت زم كلنا هجرات خليج عبك سارنا يكوينا تجات مون على مش أمريكا جن معنا داريات شيء دلا بس خبر واقع ما عاد جنزب يوم توصل له كامباينات أمريكا ويدا يعني دادي توت نتقط طبعا أمريكا كندو عبز نجرس لزي كونمبر كامباينات أمريكا ولا تنبع البي زي بحالا بمخصصي لبني تفي وانزلو السعوديه نبعلو زي نغير زي كي مسخلو ما عاد بتشوت يوم زحلف زلو دارغا بتقالز مسوم زلك سرابتنا نداري زي خبر واقع بمشات يربح له يوم ايران نبعلو انتاين مالتو ايرترا كابز كنات تربح نغرات بزي we just need to move as fast as we can اذا قلتفن بزحيلا كننقساقس زلنا نمبر اذا كنات زين ايرترا زبالسي ربحة كفتر الله زخل مخانون مجنزاب يدلي ولا قا بخوينات تخبيبنا لنا انتبلنا حقيو بشجرن أجرجرن تخبيبنا لنا انتبلنا ون حقا يو جن إتشجراتتي it doesn't mean exactly wake up directly إن إيرترا يحسيالو ويونك قتلاين بليلنا إيرترا قداي يوجزا جراس لسحنا تاب security كمونز زمدناتات ناتا كونتات ناتا إتي أب كبابي عزول ولا قا كم حدقة عبد الرجع حدقة قصر زغل انتقونه نيرترا بقت تفز تنكفن نيرترا أبكال زي تدلي كونتات كوز دايو الكاغن تزر بالدرجة يكون سلازي إيرترا نتزنا برا كونتات تقيمة نزع دلاتزي كتبوا يلو كترب حلو ماكسيمم كترب حلو يوتي تبنيتنان بحقنا because let's be honest علم كلها من شوت كلا كون إيرترا يتعامل إيرترا وين يتعامل زغلو سلامي نيرو زخمزين برنا بزبهلا لكو إيرترا تا تزخبت تسخف مسجد تحلف زنبرت يا سلازي بقري خايز لك كل زي يبلكم يعني على جزي قري خا قون كله توم قدمي خا متشود دستماغرز نابن تقلقل سبالو السودان وين تروح بوزل I am sorry for السودان تروح بدل لكن كم إيرتراوي جزي خا خون خليجي تجزي خا نسخة تتكمل نحن كنا السوداناوي تينا سلازي السوداناويان دوردهم زول سقاي بمول لبنان نحزنلون زكالة دما تحقرت قبر لهم الله يقداس just because سوداناويان حماق سولو زلون هنا صبوكم هليه بالنا مالت كايكون جا خندالنا سوداناويان متشوت زنبرو لغزين احنا حاسبنا ينير so ابزيا حدا زي جيلت كمزي برجز بيرترا سودانن قالن كفي ولا ما بيرترا متشوت يستمر الله يبلي لهون probably كابنا سودان زخفي وتونا لهم يرترين ابقلقلي معناته تي تعود احنا داي صبوغ زلن برتمنا ابرق قليل يكون زلب سود ابيرتراون كل سبب فلطي سبجي نجراسي كبد زبالي ولا زنا ندادن ولا زلنا إيرترا مرة يقول يوازل أنا ندادس أجمعات نمكو عزيز أجمعات علي تي يلن ويون تغلال لا بإيرترا أجمع يلن ويون شجرات بدوهاتن يلن مبالغ يكون ستيلز أجمع لا بإيرترا ليس أبز channel زي اللي نجار كجان لكم يدلني I wanna be as realistic as possible
أبكون استمركوسة زربامبر صير كاب هوتتا أبتمنيت استمركوسة زربا خزربا يدلني نمني نقرات هلو بوك هنا نندلي لوجن أبكون النزول لما رجيتنا هيك نحل فين دلني مزجلة جل سبات تصحب إنه نسى نتكون الند كم زلوا قبلون كزاربون زيد اللي سباس لزلوا أعطتهم رئيسو مخبيرنا احنا قلنا تزلوا كنتات نتصبط رادي كناس نتكبر زلوا كم مالا زلوا نبلون كل جزء كم كنتاتهم كم مدرخون كنا زاربون نمرزينا ناو إذن نقرينا سعودية أكم زي مدرخ الله نبل لنا قبسي إزز قبر زلنا نفسه زخالة شجر يبده هيو سلازي again ناي إرترا ناي إثيوبيا ناي تكبابن كنتات نابي كخيدو ناي السودان كنتات تاي كخونيو ناي كالوت غرباب نابي كخيدو نزبل نخلو كنكاتلو يزلنا نخلو ناتقاتات القدمة زدلي حسابن زدلي calculation مقبارن أقداسيو and ناي سعودية كنتات يوم analyze قبر زلو واغانا ندادي مليس كوسق كم زخل يوم زقمت زلو and they're going to hurt themselves because the Saudis and others will find a different path, maybe through the Red Sea. And now, because Iran has figured this all out and because they have proxies everywhere, this is of concern. It is a real problem. It's a real problem. If you can't get out this way and you can't get out this way, the only way through is through the Suez Canal. That's not a great way to Asia. No. All right. Thank you, David. I do appreciate it. John? بحفشة أبزيا تزاربلا إسيا أزيا كتسا مخانا يوفز نقر زلو مخنياتو تي كندي من شناي ندادناي بخلوتي من قدت مسؤوم زنبري بخلوتي سلازو زلو وطبعا إسيا بعبد الرجاء كودا كم زخل يوز نقر زلو This aside زي كم حضرينا حنت كم ما كلاي مبراق زوج زينا دمالا الساون مزكونات زي كيس لا دخل مجنزابا أقداس مسلني Diplomacy does not always happen in meeting rooms. Sometimes it happens on social media. Well, here's an example. At 7 p.m. Riyadh time on Tuesday, Saudi Minister of Media Salman Al-Dosari and UAE National Media Authority Chairman Abdullah Al-Hamid posted very similar messages on X simultaneously. The relationship between the Kingdom and the Emirates is a relationship between حنت زربا دما social media كم فايرال كوينا لانسا دما منالبات كريكم أبي الله مسيلكم أزياس الزياء أزاس الزياء بتي بسأقام تري وزلهم ناي سعودية منستري مكل خاليو حون محمد بن سلمانيو سلزي منستري مكل خال ناي سعودية كبر ما ناي بريزنت أما خاري ناي إمارات شيخ منصور زبحال مالتيو كلتياتهم بحدث تسأل واسئلة غيرهم بخلتيو سألوت ناي سعوديان ناي إماراتن حونت ناي زين كلتا هاجراتن محزنت ناي سعوديان إماراتن بقليلو كغيار زخل كم زي كونن تاريخاون نوع ستأمة زمدنا كم زلومن نزلوهم بدوتات كسغروهم زغول زمسل ناي أرك ويون نكت عرارقو زير ملكت يرأخم زلو يزنقر زلو من هالبات سوشيال ميديا ببابليك channels قبروا أي أبتناي diplomatic channels استقبري كونن جن maybe social media ها نتيجة لو كنتات soft إن مقبار استقبرك خون غليو سلزي أنت واحدة بمن قدنا يا إمارات نايتي president أما خارج بحال أنوار قرقاش بحال ون نتي بوستي غير تزاري بلو خمسة نبريز نقرزلو سلزي من البات الرقد يوم دلو أركض يوم زدالو زلو ويس بتكونتات نبحما كيد نممكات يوم زقبر زلو زون حدا كابتي السوشيال ميديا دزارب زلو عرسيو من البات بزحات كم زبلو زلو تكونتات كم من تايس تبقسك خون غليهم زبلو زلو حوت زقبر زلو نغلت يوم كحسس لزغل كابوس تبقسه محزنات خون يخليو زبحال زربالو all we know حدا نقر نريو ناي سعوديان ناي إماراتن دسا حبهم زلو نتبنتايو مبال حيش multifaceted confrontation يزبال حنت نتبي ويوحنت رأسي كون انت بأسهم زلا أزيزتت أنا نجا فكرات كم زلو يزنقر زلو سلازي بالسوشيال ميديا بقلن بقلي لك فتح زغلا يكون منال بعد كفتح تغينو سعودية بتدقاقا متحطو زلا إمارات من قد كير كم زلو اتمان قد ما أف السودان يخون أف صوماليا يخون أف بحر يخون أف يمن يخون زلا كايدا كغير كم زلو يمزنقر زلو هذا زيت رايقنا يكون انت خالاي ولاون نزخل انت قريفة إمارات ستيل اتمسححاب كل خمس خل زي تنبه بي مسيلكم قطبا وددر سلازلي قطبا وددر سعودية نام نفسها رأيته كراب بمخادع ني مراسك أتقون الله كما هي كتب تقولوا نابنت سعودية أنت تقبر دلله مش دبي كتب ودادر تدلله نابنت ريل استيت ناس سعودية تخفيت له أب سعودية كي كتكون جزاخد جزت خلي خازبل لك كم زنا دبي أدفرتايزمنت ما تسألنا الله
ኣብቲ ዓውደቲ ስለ ዘብል ይመፀን ኣሎ ስቲል ከም ናይ ዱባይ ደረጃ በፅሑ ለ ክብለኩም ኣይክልኒ but this is going to create a massive competition ንስዑድ ንኢማራት ማለት እዩ ስለምንታይ ዱባይ ኣብቲ ከባቢቲ ዝሓሸ ቦታ ወይ እውን መወዳደርቲ ከምቲ ዝደለ ውድድር ዘይነበሮ ሓይሊ ነይሩ ካልእ ቱሪዝም ኤርፖርታት ዓበይቲ ሃኒፆም ኤቪዬሽን ኢንዱስትሪ ናይ ኤርላይንስ ዓበይቲ ክሃንፁ ብዙሕ ነፈርቲ ኦርደር ገይሮም ኣለዉ ኣብዚ ምፅልኩም ነይረ እዚኦም ኩሎም ውድድራት ብቐጥታ ዱባይ ሲ እቲ ናይ ኢማራት ኤርላይንስ በሎ ኢትሓድ ኤርላይንስ በሎ ወላ እውን እቲ ናይ ቀጠር ኤርዌይስ ብምሎም እዚኣቶም ኪኖታ ብዓዶም ዝሰርሕዎ ነቲ ስዑድያ ዝበሃል ከም ድሌቶም እዮም ዝበልዕዎ ነይሩ ንኣብነት ናይ መካ ቱሪዝም ማራይ ዘገድሶም ነይሩ ነዚ ነገራት እዚ ኢማራት በዓላ ነቲ ቁጠባ ክትቋፀሮ ተጀሚራ ገንዘብ ናይ ስዑድያውያን ብብዝሒ ናብ ዱባይ ዝኸይድ ነይሩ ነዚ እውን ስዑድያ ኣብ ዓዳ ክትቋፀሮ ተጀሚራ ንዱባይ ክሳዕ ክንደይ ካሲዋ ከም ዝኽእሉ ይፍለጥ እዩ ስለዚ እዚ ውድድር እዚ እንታይ እዮም ዝደልዩ ኢማራት መሐመድ ቢን ሰልማን ተስፋ ቆርፅ ዝደልይዎ እዮም እዚ ናይ ቪዥን 2030 ዝበሃል ዘሎ 24 እናተባሃለ ነቲ ሃገር ናይ ቱሪዝም ቦታ ናይ ኢንዱስትሪ ቦታ ናይ ቢዝነስ ቦታ ክገብራ ዝፍትን ዘሎ ተስፋ ቆሪፁ ክገጥፎ እዮም ደልዩ ዘሎ እንተደየለ ንዓታቶም ግዳይ ክገብሮም ከም ዝኽእል ምክንያቱ ስዑድያ ዓረብ ንኢማራት ብኣፍ ደጊኣ ክወዳደራ ይኽእል እዩ ምክንያቱ ኣብ ጥቃ ኢማራት ዶብ ኣለዎ ኪነ ቀጠርን ኣብ መንጎ ቀጠርን ኣብ መንጎ ኢማራትን ንእሽተይ ቦታ እንተሪኢኹም ኣብቲ ባሕሪ ስዑድያ ቦታ ኣለዋ ብእውን ወደባት ክትገብር ትኽእል እያ እውን ናይ ቱሪዝም ቦታ ክትገብር ትኽእል እያ እንተደልያ ምስ ቀጠር ሕውስ ኢላ እውን ክትገብር ትኽእል እያ ብቐይሕ ባሕሪ ድማ ብዓብዩ ዝተፈላለየ ኢንቨስትመንት ናታ ኢንፋክት መደብ ናይ ኢንቨስትመንት ናታ ስዑድያ ሓንቲ ካብቲ ንኢማራት ዘቆጥዓ እንታይ እዩ ኣክንዳ ኣብቲ ጥቅዖም ትገብሮ እንዳድናታ እኳ ዋላ በት ናይ ሕርሙዝ ወገን እንተሎ ናበይ ትገብረላ ኢንቨስትመንት ናታ ንቀይሕ ባሕሪ ሰንተር ኦፍ ግራቪቲ ክትገብሮ እንተጀሚራ ኢማራት ስዑድያ መን ክረብሕ እዩ ግብፂ ክረብሕ እዩ سعودية تربيها السودان كربيه إيرترا تربيها إذا ما لد ما تزيد أدنى أدفانتجز كاب أفريقيا إنه دبي ترانزيت جبرت نبرة ترانزيت سبايك خوني السعودية كخوني السعودية مسوز ورادر مس دبي زورادر ودبات نابنت إيربورت أب جدة تغيره جدة مالت ودباو كتماي أب بحر القبيل زلي أب جدة أبي إيربورت خجبرن حرخيلو أنت كخوني مالتي ترانزيت كتجبر إنه دبي كل 9 تخسر زلها كاب جدة غيرك نافكالن أوروبا أنا قد كيد تزبلت أي كون سلازي very very big competition نتي ناي دبي ايربورتسن نتي ناي دبي اندستري كمون ولاتن لوجيستكس ناي جبل عالن كالن تاريخايو سب اماراتي كم تزدل امارات سلازي رخبين ابت بوتا زغي زلمبر بز بوتاታት እዚ مسك ወዳደር ዝኽልተ ጌርካ and then still this is also going to create another problem in ኢማራት ስለዚህ ትውድድር ናቶም ኣብ ዕርክነትን ምሕዝነትን ወይ ውን ፍቕርን ዘይምርዳእን ጥራይ ዘይኮነሲ ኣብ መሰረታዊ strategic competition ኣሎ ናው ምናልባት ናይ ህላወ ፈተናው መፅዎም ስለ ዘሎ ገንዘብ ደህላወ ንዝብል ነዚ ኩሉ ገዲፍና ንሓትትና ተለኻኺምና ኢራን ከጥፋእትና ኸላ ሕቱን ከጥፋእና ኸሎ በስመ አብ ኢልና ጌራና ብሓደ ተበላዕና ኣኽለና እንተኢሎም የዋፅኦም እዩ ብሰላም ብኩሉ ክበፅሕዎ ይኽእሉ እዩ ተረዳድዮም ትዕቢት ገዲፎም ክዋፅኦም ይኽእል እዩ ዋላ ኣብ ቀርኒ ኣፍሪካ እውን ተረዳድዮም ኪንውግን ሓጎዝጎፅን ኣብ ሱዳን ተኾነ ብሓደ ተሻሪኽና ሓደ በብወገኑ ብቢዝነስ ኣብ ኢትዮጵያ ከምኡ ኣብ ኤርትራ ከምኡ ኣብ ሶማል ከምኡ ኣብ ካልእ እንተኢሎም ክዋፅኦም ይኽእል እዩ እቲ ኢማራት ዝገብሮ ዘሎ ናይ ትዕቢት ኣካይዳ ግን ኣብ ካልእ ቦታታት እውን ሽግር ክፈጥረሉ ስለ ዝኽእል ብዙሕ ነገር ብዛዕባ እዚ ክዝረብ ሰሚዕና ኣለና ለንቀለ ግን ወላ ሓንቲ ዝረአ ዝጭበጥ ናይ ዲፕሎማስያዊ ምንቅስቃስ ስለ ዘይረኣና ዊ ካኖት ሪሊ ሰይ እቲ ኩነታት ከምዚ እዩ ከምዚ ናብቲ ክበሃል ዘሎ ግን ስፔኩሌት ይግበረሉ ዘሎ ጉዳይ ከም ዝኾነ ኸ ምግንዛብ ከድሊ እዩ ናው እዚኣ ንግደፋ let's go back to ቀርኒ ኣፍሪካ ንመለስ ሙሉእ ብምሉእ ሓደ ካብኡ ድማ ኣሜሪካን Sudan. And now, the United States has opened a new front in Sudan's civil war. The Trump administration has reportedly imposed a new round of sanctions on Khartoum after accusing Sudan's military of using chemical weapons during the war in 2024. The sanctions took effect this week after Washington said that Sudan failed to meet its obligations under the Chemical Weapons Convention. The new measures restrict Sudan's access كم تريوا ዘለኹም ኣብ ጉዳይ ሱዳን ምስ እንምለስ ኣሜሪካ ንሱዳን ዳርጋ ከተንበርክ ኻይላ ዝተበገሰት ምዃና ዘርኢ ምልክት ኣሎ ከመይ እንትልኩም ሕጂ እውን እንተኾነ ኣብ 2024 ዘጋጠመ ኬሚካላዊ ኣፅዋር ብዝብል ምክንያት ሕጂ እውን ተወሳኺ ገዳ ኣብ ልዕሊ ሰራዊትን መንግስትን ሱዳንን ተውርድ ኣላ እቲ ጀኖሳይድን ብዓበይቲ ገበናትን ዝኽሰስ ዘሎ ዳዕመ ሰሪዕ ዝኾነ ይኹን ኣብ ልዕሊኡ ክንዲዚ ዓይነት ተበግሶ ከተርኢ ዘይትፍትን ዘላ ኣብ ልዕሊ ሰራዊት ሱዳን ትገብሮ ዘላ ሱዳን መኪታ ንዳዕመ ሰሪዕ ጠቕላላ ክስዕሩ ኣብ ትኽእለሉ ደረጃ ስለ ዝረኣዮም ዘሎ ንሱዳን ንምዕፃር ኩሉ ዝከኣሎም ኣብ ምግባር እዮም ዝጓዩ ዘሎ this is very sad
زجر مالتي so سودان بتن إلو نتكونتاتو كسجر أبز فتنلو زلو أمريكا عنك أفز خونة أبنت بمقتال شجر كتفترين عن رياضة لنا سلزي السودان كندي كتر رجاجة مفتان أمريكا ناي السودان شجر أب مقداد تقويا زل هجر كوينا رخيبة يعني very sad جن تكبر زخل كايلن إرترا أنت كريكم زدلن تايا ناي السودان قداي تراي دي كون دحزناكا بلصقنا تايك قبري فتنلو يا علم بلو نعم زكاتات زلو مسيلوم سودان بتتقاقا مع بعين أمريكا يا سلازلا إيرترا دمام السودان عركي أمون إيرتراها أي ترسى أيام مالتي. Asmara access threatens Ethiopia's sovereignty and regional stability. A hostile axis is consolidating on Ethiopia's eastern and northern frontiers, and it carries the weight of encirclement. Sudan's de facto leader, General Abdel Fattah al-Burhan, made a brief but strategically charged visit to Asmara on July 17, 2026, meeting with Eritrean President Isaias Afwerki at the State House. The visit, described as fraternal by Sudanese state media, lasted only hours, but its political and military implications for Ethiopia are deeply concerning. The meeting comes at a moment when Ethiopia faces mounting regional hostility. Sudan is engulfed in a devastating civil war, yet its leadership finds time to coordinate with Eritrea, a nation that has historically harbored expansionist ambitions against Ethiopian territory. audacity إركنا نايت حصوت ناتومسي أب عالم فلوي دبلوما كوابهم زكبايو إرترا ناي مسعفة حل مزلو هاجر كنسة السودان أكبيت كوينات كلاسي برهانسي قسي رقيبون إرترا خيدو مس بريزنت سياس أوشت إثيوبيا نكسفح مريتنا إثيوبيا نقوها صار حل من زلو مراحي بيت كمتي كم زراب سكخف معاتي كم زيوم عينات زبن كم زي عينات بوليتيكا رسح أنا رئيب كايدة يفلت أملاخ مزجن نوحي وان زي كاتلو زنبركو نقوم بشيتن بحرنا مريتنا زنبها وزل مرحنا زلوهم إرتراسي أي مريتنا إثيوبيا دينا تبت بهيجنا جوبنا إرترا دينا إثيوبيا دينا بهيجنا هابينا كفالي إرترا نا إثيوبيا نجرات أميتات فلت إحنا أخيلو استرف مريتن بحرنا لنا تمزجن مبال كان خلص بينا صحاتكم يقوم تبسس أزع ورا نداين سسعون استبهلا مراحيسكم زلهم قل انتين مباليو برهان الجدا وردو سلوزلو سراويتنا السودان الجدا وردو سلوزلو مسير تراد ماركبي سلوزلو أي ترسعوا منزياتهم الجدا جبروا لهم قال نجار ندو جبر انتهاهم كونكم كم نمبال زتقامل زلوي ببزح من قد كم زعانة أرتكل سيوت سلوي تتذكر جامي زوج وزلو أرتكل استريخ هايم نيرترا مستنا السودان تحايسكم قال جبروا لا زبليو سماعين ترخيبا مالتي سماع يزرح بقنا مسؤولين معناته أمريكا نبيرترا مدباتك أي رقم جلا مجنزاب كدلي سلزي بلتقنا كنا منين زبلوا انتبلوا زقبر نجار يلن the US is not interested in their opinion أبزعبانا بلتقنا رئيتو زقداس حيلون يلن أبزوان زي سلزي هذا نجار تراي كنا جرزلانة سلاتنا نتزلو كنتاتنا مغيار كنا من تاي ليتم عالتنكو قويو يفتنو خمزلون تنكل نخزرو حما نخو قبرو كنا من تاي سعري energy investi قبرو خمزلو تجنزيبنا هذا أب كله زجبر كنتات مدك أسايدلني بتقولين بتي بلتقنا انترفع ما صبوك كجبر سلازير انت يقط ملو سعرات أبرس سعرات يقط ما خمسلو يزن الجرزلو let's go to حياة زخونة فانو انت يقبر كم زلو there was this video where is it ኢትዮጵያ ብርክት ዝበሉ ዝሞትሉ حيال وقعتي كايرلو ازيو ناب تግራይ ንምምጻሕ ዝግበር ዘሎ ጻዕር እምበር ዋላ እንተ ቀተልዎም ትግራዋይ ምስ ትግራዋይ እንተ ዘይ ኮይኑ ወይ ትግራዋይ እንተ ዘይ ቀቲሎም ህዝቢ ትግራይ እንተ ዘይ ሓሚሶም ቁም ነገር ሰርሑ ዘይመስሎም ኩናት ተዋግኡ ዘይመስሎም ዋላ እንዳሞቱ እንዳበኸቱ በብመንገዱ እንዳሞቱ ዘይመስሎም ጸላእትና አጡ ዝብል ቃዕ ንራያ So zitri was a long it is gbar zallo kuinatizi zitri wada lom matana safih kuinatizi kay zallo abgojam nab bnay kalot kilata ንትግራይ ንክሓልፍ ነዞም ኣምሓሩ ንፋኖ ደምሲሰ ክሓልፍ ዘለና ዝብል ርኢቶ ሒዙ ይንቀሳቀስ ከም ዘሎ ብኤማን ዘለዎ ታንክታት ዘለዎ መካናይዝ ዘለዎ ነፈርቲ ዘለዎ ድሮና ዘለዎ ከቢድ ኩናት ይዘካይ ዘሎ ፕሮብለም ኢዝ እዚ ኩሉ ትሪእዎ ዘለኹም ኣፅዋራት ኩሉ ኣብ ልዕሊ ፋኖ ይዘንብ ማለት ኣይኮነን ኣብ ክልል ኣምሓራ እዩ ዝዘንብ ዘሎ
حرسوت يقدو حرشاي هرم بتكرسيانات هرم حزبي هرم حزب انتاي خمشو مليسو أنصار كايتنس that's the problem سيزي بلتقنا نفعلنا خسعر تاي قبرالو نزب محرا مليسو أنصارو كمسلفي قبرالو زد مايوتي نتبلتقنا كل جزي كفتح زي كل شجر فتيرو لو زبال أقول زيادة ما هو حات نصر مرقص يحيزو لهم كاتم نيام حرا بتدقاقامي كتاقعلو كريكمي أبزي انتاي بلو مسيلكم أبزي أسم مواسكة እንግዲህ ጥምረት የሚባል ነገር እየመጣ ነው ያ ጥምረት ወደድንም ጠላንም አሁን እግር አውጥቶ ሊመጣ የሚችልበት ምዕራፍ ላይ ተጠግቷል የህወሓት አንዳንድ መሪዎች በግልጽ እየተናገሩት ነው ዛሬ ህወሓት ያወጣው መግለጫ ከዚህ ጋር የሚያያዝ ነው ከሌሎች የኢትዮጵያ ኃይሎች ጋር በመሆን በስልጣን ላይ ያለውን አገዛዝ ለማስወገድ ተዘጋጅተናል ያሉት ምናልባትም ጦርነት እንደማይቀር በቅርቡ የአንዳንድ የህወሓት ባለስልጣናት ከሚሰጡት መግለጫ በግልጽ መረዳት ይቻላል ዶክተር ደብረጽዮን ገብረ ሚካኤልን መግለጫ ሰጥተዋል እንደዚሁ ምክትል የህወሓት ሊቀመንበሩ አቶ አማኑኤል አሰፋም ሰሞኑን ከአንድ የትግራይ ሚዲያ ጋር በሰጡት ቃለ መጠይቅ ላይ ከፋኖ ጋር የተያዘ ሰፊ የሆነ መግለጫ የሚሰጡበት ሁኔታ ነው ያለው በትግራይ እየተካሄደ ባለው የህወሓቶች ስብሰባ ወይዘሮ ፈትለወርቅም ሞንጆሪኖ እንደዚሁ ከፋኖም ከኦላም ጋር ተባብረን የምንሰራበት ሁኔታ ይኖራል ብለው ግልጽ አድርገውታል ስለዚህ አሁን ሸፋፈን ወይም ከጀርባ የሚገለጸው ነገር ወደ አደባባይ እየወጣ ነው ባለፈው አርበኛ ዘመነ እንደገለጸው ከሆነ የአማራን ጥቅም ባስከበረ መልኩ ከሌሎች ኢትዮጵያውያኖች ጋር እንተባበራለን የሚል ነገር አንስቷል የፋኖ አቋም እንደሆነም በተረጋጋሚ እናንተም ባነሳን በቀረብናቸው መድረኮች ላይ ጠቅሰናል ስለዚህ ህወሓትን መግለጫ እንዴት አየው ህወሓት ሰሞኑን ከፋኖ ጋር በተያያዘ አንዳንድ ነገሮችን እያነሱ ነው ከፋኖ ጋር መተባበር እንደሚገባቸውም አምነው በግልጽ እየሰሩበት እንዳለ ይናገራሉ እስቲ በዚህ ላይ ምን ማለት ይቻላል ያው ለአድማጭ ተመልካቾቻችን እንደመግቢያ እንታይም ዝብሉ ዘለው አመንጎ ተጋሩን ካልኦት ኃይልታትና ኢትዮጵያን ዘሎ ዝምድና እና ሐየለ ይመጽእ ከም ዘሎን ብወቅዒ ክዝረብ ጀሚሩ ከም ዘሎን መራሕቲ ናይ ትግራይ ናይ ህወሓት ይኹን ናይ ትግራይ ደብረጽዮን ዶክተር ደብረጽዮን በሎ ፈትለወርቅ በላ አማኑኤል አሰፋ ምክትል ፕሬዚደንት በሎ ካልኦት መራሕቲ ምስ ካልኦት ኢትዮጵያውያን ብሓደ ኮይና ንሓደ ዕላማ ብርግጽ ድማ ተጋሩ ብፍላይ ዓበይቲ መራሕቲ ናይ ተጋሩ ንጹር ዝኾነ ብልጽግና ካብ ሱሩ ተማሒዩ ክእልል ኣለዎ ዝብል ንጹር ዝኾነ መርገፂ ኣቐሚጦም ኣለዉ እዚ ንጹርነት ናይቲ መርገፂ ምስቲ ምስ ካልኦት ክንሰርሕ ኢና ዝብል መልእኽቲ ብሓደ ኣተኣሳሲርካ ክትሪኦ ከለኻ እዚኣ ደወል ናይ ሓደጋ ንብልጽግና እያ ምክንያቱ ሓደ ካብቲ ንብልጽግና ዘንብሮ ዘሎ እንታይ እዩ እቶም ኣንጻሩ በሽሓት ዝቁፀሩ ብረት ሒዞም ዘለዉ እሞ ከዓ ዓብ ፅልእን ዓብ ቅርሕንትን ኣንጻሩ ዘለዎ ግን ኣብ መንጎ ሓትሕዶም ዘሎ ዘይምትእምማን ብዝተፈጠረ ኩነታት ብሓደ ክሰርሑ ስለ ዘይክእሉ እቲ ሓደ ናብ ብልጽግና ምስ ከደ ብድሕሪት እቲ ሓደ ከይመፅኦ ስለ ዝፈርህ ብሓደ ክሰርሑ ይከኣሉ ነዚያ ፍርሒ እዚኣ ሰጊሮም ሓደ ፀላኢ ኣለና ናብዚ ሓደ ፀላኢና ጥራይ ኣተኲርና እንድሕር ከይድና ደን ፀገምና ውሑድ ይክኸውን ዝብል መርገፂ ስለ ዝመፅእ ዘሎ ምናልባት ነቶም ዘይተረድኦም ድማ ምስ ፅምዶ ኣላጊብካ ድማ ነዚያን ተወሲኽካ ኣላ ተወዲያ ኣብ ዝመሳሰል ኣጀንዳን ዝመሳሰል ሓደጋን ገጢሙ እኳ ብሓባር ክሰርሕ ዘይምኽኣል ድንቁርናን ዕሽነት እንተዘይኮይኑ ካልእ ክበሃል ኣይኽእልን ስለዚ ብሓባር ምስራሕ ኣብ ዘለካ ኣጀንዳ ግቡእ እዩ ብንጹር ሓይልታት ግዳም ምሳና ክእከብሉ ዝኽእሉ ብምንታይ ኢሉ ነፂሩ ኣቐሚጡ ኣብኣ ዝእከብ ሓይሊ ክእክብ እናለለየ ፀኒሐ እዩ ሕዚ ተቐንዲ መእከቢት ብሓባርታ እያ ኣብዛ እዋን እዚኣ እቲ ቀንዲ ፀላኢ መን እዩ ኣብዛ እዋን እዚኣ እቲ ቀንዲ ፀላኢ መንግስቲ ፒፒ ስርዓት ፒፒ እዩ ሕዚ ኣብዛ እዋን እዚኣስ ካልእ ሓይልስ ቀንዲ ፀላእስ ኣይኮነን ስለዚ እንታይ እዩ ዝግበር ሕጂ ንህዝቢ ትግራይ ታቁልፊ ሓደጋ ንህዝቢ ትግራይ እቲ ቀንዲ ናይ ብርሰቱ ምንጪ ቀዳማይ ፀላኢ መን እዩ ስርዓት ፒፒ እያ ትቕመጥ ስለዚ ብተመሳሳሊ መንገዲ ብስርዓት ፒፒ ኣብ ሓደጋ ዝኣተዉ ሓይልታት ሃገራት መንግስታት ህዝብታት ግንባር ክትፈጥር ወድዓዊ ይኸውን እዚ እንተዘይገርና ኢና ስለዚ ከምዛ ትሪእዋ ዘለኹም ፅምዶ ከመይላ ዋድሕ ፅሩይ ዝኾነ ንፁር ብዝኾነ መንገዲ ተገቲራ ትመፅእ ኣላ ሓደ ፀላኢ ኣለና እቲ ፀላኢ ድማ ኣብ ኩሉ እቲ ዞባ ዘሎ ሓደ እቲ ፀላኢ እዩ ስለዚ ነቲ ኩነታት እቲ እንተደይ ተቐቢልናዮ እንተደይ ጌርናዮ
ፀገምና ኩሉ ግዜ ናገረደ ክኸይድ ስለዚ ሓደ ፀላኢ ዘለዋ ትግራይ ንፋኖ ንሸነ ንኩላቶም ሕጂ ሓደ ፀላኢ ዘለና ነዚ ፀላኢ እዚ ብሓባር ኮይና ንምውጋዱ ድማ ይፅናሓለይ ዘይበሃሎ እዮ ይድፅበየና ዘሎ እዮም ዝብሉ ዘለዉ ምናልባት ስለምንታይ ክሳዕ ክንዱ ተባህለ እንተልኩም ድማ ኣብዚያ እውን ስምዕዎም ትብልፅግና በምሓርኛ ምስ ኣበየ ብትግርኛ ቀይርዎ ዘሎ ምሕባን ኣብ ታሪክ ዘይመሃሩ ብኩናት ምሕባን ኣብ ታሪክ ዘይመሃሩ ናይ ኩናት መራሕቲ ሓደገኛ ቁማር እዮም ኩናት ባህላዊ ፀወታና እዩ እዚ ቀልዲ ስፖርተኛታት ኣይኮነን እዚ ብሚሊዮን ቁማር ዝፃወቱ ናይ ድሑራት ዘረባን ትዕቢትን እዮም እዚ ቃል ናይቶም ፀወታ ኩናት ዝፈትዉ እዮም እዚ ኩናት ናይ ምሕባን ሕማቅ ውልፊ እዩ ድሌት ሰላም መሰረት ምዕባል ዓለም ምዃኑ ርድኡ እኳ እንተኾነ ንድሕር ጉጅለ ህወሓት ግና ስዕረት እዩ ሎሚ መሰረታዊ ሕቶ ክነልዕል ኢና ካብ በረኻ ደደቢት ክሳብ ዕርዲ መቀለ ዝዘለቐ እዚ ድሑር ጉጅለ ህወሓት ናይ ምትንኻስ ባህሪኡ ዛጊድ ንምንታይ እዩ ዘይተቀየረ ክንሪኦ ኢና እዚ ሃገራዊ ቴሌቭዥን ይኹን ከም ትሪእዎ ዘለኹም ድሑር ባህሊ ገለመለ ዝብልዎ ዘለዉ ኩናት 8 ዓመት ምልእቲ ኣብ ኩናት ሕሊፍዋ ዘሎ ምስ ሓደ ትግራይ ጥራይ ዘይኮነ ምስ ኩላ ኢትዮጵያ እናተናኸሰ ዝነብር ዘሎ ብልፅግና ዝኸፍላ ዘሎ ኣብ ሃገራዊ ቴሌቭዥናታ ዝገብርዎ ዘለዉ እዩ ህወሓት ከም ድሌትካ ክትነቕፎም ትኽእል ኢኻ ትግራይ እውን ኣብዚያ ሕጂ ዘለዋ ኩነታት ግን ዝለዓለ ደረጃ ትዕግስቲ ገይሮም እዮም ፅበዩ ዘሎ ኩሉ እቲ ሰላም ዝድሎ ዘሎ ኣብ ትግራይ ክገብሮ ዝኽእል ብልፅግና ቢዱ እዩ ዘሎ ወላ ሓንቲ ክገብር ኣይደልን እዩ ዘሎ ክሳብ መወዳእታ ንተጋሩ ከባልዖም ኢሉ ዝፅዕር ዘሎ ንሱ እዩ ስለዚ ሓባል በልያ ከይትቐድመክ ዝመስል ወላ ሓደ ሰብ ክኣምኖ ዘይክእል ውፁእ ዝኾነ ሓሶት ግን ብሓያል ድምፂ ብዝተፈላለየ ርቀት መዓት ገንዘብ ኣፍሲስካ ንሓሶት ክሳዕ ክንዲዚ ክድፈኣሉ ኣነስ ኣይረኣኹን ማለት ኣገባብ እውን ኣለዎ ገለ ነገር ሓቅስ ክትገብር ትፍትን ኢኻ ኣብ ኣምሓራ ከቢድ ኩናት ናካየድካ ኣብ ኣዲስ ኣበባ ሰላም እገብር ኣለኹ ኢልካ ፕሮፓጋንዳ ምግባር ኢንፋክት እዚኣቶም ሕፍረትን ሕንከትን ዘይብሎም ስርዓት እንዲታ ብ4 ኪሎ ዘሎ እቲ ሚድያ ናቱ ድማ ብፍፁም ሕንከት ከም ዘይብሉ መዓልታዊ ዘርእየካ ግን again ንዓታቶም ዓወት ቦ ድመፅ ኮይኑ ይስምዖም ስለ ዘሎ እቶም መራሕቲ ናይ ብልፅግና ደብረፅዮን ለንቀነ ዝበላ ጥራይ ስሙ ትዕግስቲ ናትናስ መወዳእታ ኣለዎ ትብል አንተ ይገልጻ ነይረ ወግዜ ንሃብ ትብልስ ካብ ሎሚ ፅባሕ ክሓይሽ ድሕሪ ፅባሕ ክሓይሽ ክሰምዑና እዮም ብሰላም ዝውዳእና ይኽእል እዩ ወላ መስዋዕት እንተኸፈልና ፅባሕ ያው ኩሉ መስዋዕት ይኽፈል እዩ ንሰላም ኢልካ እውን መስዋዕት ይኽፈል እዩ ዝበለፀ ግን ለውጢ ክመፅእ እዩ ክመሓይሽ ካብ ዝብል ተስፋ ኣብ ልዕሊ ተስፋ ዝልኮኑ እዚ ግን ድማ ግዜ የድልዮ እዩ ማለት እንትበሃል ደንጉና ኢና ኣይደንጎና ናይ ኮነን ዝበሃል ዘሎ ግን ፊላ ሓንቲ ዓመት ጥራሕና ንፅበ ነይሩና 2 ዓመት ንፈረኣን እዩ ሓደ ሸውሕ እዩ ክበሃል ኣይኽእልን ኩነታት እናረኣኻ ኢኻ እናገምገምካ በር ከም ዝበልኩም እታ 2015 ጀሚሩ ዝተሒስዋ እዩ ስምዕነት ድሓርና ገደደት ከይዳ እምበር እታ ከቢድ ብረት ምፍታሕ ምስ ወረርቲ ሙፃእ እያ ትብል ብሓደ ጎኒ እያ ትብል ስለዚ ትዕግስቲስ ደረት ኣለዎ እዩ ዝብል ዘሎ ቲያቶም ድማ ኣነ ናይ ክገርመኩም እቲ ጎዝጎሳት ናይ ተጋሩ ክሪኦ ከለኹ ከም ናይ ሎሚሲ እዚኣ ስምዑ ለይባሃን ኣብ ዘይምልከቶ ኣትዩ ናይ ኣዳማቱ ባሕሪ ክወርር ሎሚ ወሓጥናኩም መፃናኩም ናበለ ምስ ኤርትራ ዘሎ ምትሕርርፋት ንሪኦ ኣለና ናይ ውክልና ኩናት ኣብ ሱዳን ኣትዩ ዝሰርሖ ዘሎ ስራሕቲ ንሪኦ ኣለና ህዝቢ ኣምሓራ ኣብ ጎድና ኮይኑ ይጭፍጨፍ ኣሎ እዚኦም ኩሎም ናይ ምህላውን ዘይምህላውን ናይ ድሕንነት ሕቶ ኣለዎም ምዞም ናይ ድሕንነት ሕቶ ዘለዎም ሓይልታት ንሕና እውን ዝፀላእ እዚ ከይጠፍአን ከይተቐበረን ክንነብር ከም ዘይንኽእል ናይ ድሕንነት ሕቶ ኣለና ስለዚ ምዞም ሓይልታት እዚኦም ብሓባር ኮይንካ ምስራሕ ግድን ይብል ከም ምድብን ከም ህዝብን ድማ ሓቢርና ንሰርሕ ቴሪጎ ዋድሕ እያ ዝኾነት ንፁር ዝኾነ ዕላማ እዩ ፅምዶ ንብልፅግና ንምዕራብ እዮም ዝብሉ ዘለዉ ብልፅግና ክዓርብ ዘለዎ ሓይሊ እዩ እሱ ከሎ ሰላም ኩሉ ስለ ዘይክእል ካብ ሕጂ ተሓጋጊዝና ምስ ኩሎም ንዑ ክዕርቡ ዝደልዩ ሓይልታት ብሓደ ኮይና ንእለዮ ይብሉ ኣለዉ ክሊሩ ናይ መወዳእታ እዛ ናይ ክንፈ ቫይራል ገይሮማ ዘሎ በዚኣ ጥራይ ስምዑ ከይትኮሰካ ምግባር
ናብ ኤርትራ ኣይትኩስም ሰላማዊ መንገዲ ፀገም ይፈትሕ ምባል ካብዚ ዝዓቢ ፖለቲካዊ ብልጫ የለን ትማሊ ንጎሆ ምስ ብልፅግና ሓቢሩ ናይ ኤርትራ መንግስቲ ወጊልካ እንትብቅዕ ሕዚ ከይወግአካ ምግባርሲ ከምዚ ዝበለ ስራሕ እንታይ እዮም ዝምስራት ዝያዱ تفضل ምስ ኤርትራ ሰላም ምግባር ሕማቕ ኢሎም ንዝእምንዎም ዝመለሶ ዘረባ እዩ أنا أروماي بلتسجنا تاجداي ميتات حجز جبر أنت جبره كأمن زخل حيلي كل يكلنيو we are just witnessing a very historic development الناس كنا تاتزدما ما كنت تعال كليو أبزبانا أبزوج الوا كل وزغل معبالتها سلن رزلنا برجز حجرنا الزحجز اللوا كنا تات كلنا رأنا عند حرقنا إيرتراسي انتهي بيازلو كمي زبل بلجعتاتن بدوهتاتن يزصبيا زلو اندهريلكا يا امين نزح جزء لو كنتات ايرترا مس كل حدقاتاتون صقماتون نابزلا على درجه ربحا كتقيرلو تخيل منغدي يصحليك بحالو زغبا غداي كوينا يسمعنني يس تينا حدقا كنتات كلنا نريو لنا قليل زي كونه بدو ياب قدمينا تغتير زلو يغداس اتا حدقاتات دما مستزلو نبيننا طرادي كونه استزو بابا ابيون حدقا سلو زلو إيرترا زيادة أوشت أو كنا تعتالن كنا هجنا من كبير ترى دوز زلو سلطة تريمو نحدقا يمتصنا لو زي كونس نايمر رجع مال اختزام حلالف سلطاتنا نرزالنا نعبنت كم ممرقتا بزحت مهارو graduate قبر له كولجنا حرشة برلو كولجنا ساينس and arts برلو كولجنا أكملنا في ساينس برلو سزي حدا كابتي إيرترا تريو زلا we are سلامنا زلنا من سياتنا نمرغلنا ناب معبالة قصنا خنقص ندلنا زبل مالختي زم حلال زولا كبير ترى نزيا حسكم ليس انه حنت نقرا من قدي كنقرا زدلخو نيراتني اسكزيا سمعوا لك سوري زي كنت زي اسكسموا لي وكان لمسي بنا حكمنا قانقوا فيتيليغو كفوس يخلي صبوق بسرات علوني نكال حمام كفوس تسرح مدهاني وصيتاو خوينو ترخيب الله ساكم زلخو دكتور عند مسكل ملأكي كابزم ما اكلت عنا اذا فيديونا كل من تكباصح كلاتنا ونتربحت من تخنكون شير سبسكرايب ينحمو نلوم معلتي ابز فيديو زي بزعبه سعده كلت نقرات نقرا من قد تغصب لك حلفن زدلوين اجباب فواوسون كنري تري وزلهم دكتور عند مسكل يزبحال زومت انا تبحال كاتفلطوا تخونيهم ابو غاندا زلو ازيوم ابنتاويان زيغاتاتيوم اب ኤርትራ ንነዊሕ ዓመታት ከም ዶክተር ኮይኑ ዘገልገለ ሕጂ ድማ ኡጋንዳ ሓደ ዓብዪ ሪፈራል ሆስፒታል ገይሮም ንህዝቢ ብሃገር ደረጃ ህዝቢ ኤርትራ ወይ እውን እቲ ኣብ ኡጋንዳ ሰፊሩ ዘሎ ህዝቢ ኤርትራ ወይ እውን ካብ ኤርትራ ብዝኾነ ይኹን መንገዲ ዝመፅእ ዝሕከመሉ ጥራይ ዘይኮነስ ኣብ ሃገረ ኡጋንዳ ኣብ ካምፓላ እውን እንትኾነ ዓባ ኣስተዋፅኦ ዘለዎ ሕክምናዊ ኣገልግሎት ሰፊሕ ዝኾነ ቴክኖሎጂ ዝሓዘ ሕክምና ሒዞም ዘለዉ እዮም እሱ ጥራይ ከይኣክል ግን ከይዶም ድማ ንኩሉ ህዝቢ ዝኸውን ሓበሬታ ይህቡ እዮም ስለዛ ዞም ጥዕና ዘይትፈልጥዋ እንተነርኩም ሰብስክራይብ ጌርኩም ተኸታተልዎም እዛ ሕጂ ዝብላ ዘሎ እውን እንተኾነ ከይትኩም ኣብኣ ክሰምዕዋ ደስ ይብለና ኣነ ኣብዛ ቻነል እዚኣ ብዝከኣለና ፅቡቕ ስራሓት ናይ ኤርትራውያን ካበየቦቱ ፕሮሞት ክንገብር ንእሽተይ ክንጠቅስ ሜንሽን ክንገብር እንደሊና حذر زبلكم جن قبروا لين زبلها يقبرني يعني جلس أجمالني بعلي دس بلني تسرح كل عيل حرمتيو نعوخ قبريز مرت أنا عبنت ما عندهم زبس حابز رأيهم أتبعهم زبلكم قبر لنا زبلوني يكون إن فاكت قبر لنا خلونا خلوا قبر لنا مبالغ لين يعني بوس راح تتسرح بعلي دمس أني كده ندم ما يزبلهم بس بوس راح سرحهم أنا بزانشتي بلاتفورم ناتي بروموت نخو قبر ويونتا حبريتنا تكون حفظ بكم محلالفو سقام يبلين سلازي ازيا صبوت فيديو خينا رخيبايا كم زي عينت كيلاوي مخرج زبود ما أبايت حكايم كينو زغل قولوا زلو حقزو مبال دما كم بزوح نقر أجريون يعني ني حلفنا قديت أنا خويني سمعني كبا كي وتصحون كاليتي أبزيا هذا صبوت مصحف تصحيفة خمزة بدراسي عبد الراسي سقاي تخلي من كايل إساس أفوركي كابت عبين إشتو سلي زبل سليو زي مصحف زي أبز فيستيفالات يزرقح كم زلو سمع له جلس هديتكم ليه لهم سلزي أبتتركبوا لبوتان ترغيبكم زي مصحف وين وتي أخم زلا حبر مسكيلهم يوم نجيرمني أبو زي مثلا كنت حبريتا كم مثلا نخلو حد أجد أسنة نزلونا بس بيك نجبر دس لزبل النايو
That is also another story እግረ መንገደይ ከይሰገርኳ ከብል ዘል ድማ ንመለስ ዝነበረ ሰመረ ርእሶም ኣብ መበል 83 ዓመቱ ከም ዝዓረፈ ሚኒስትር ዜና የማነ ገብረ መስቀል ኣፍሊጡ እቲ ብሕማም ምክንያት ካብ ንጡፍ ስራሕ ንዓመታት ደስኪሉ ዝፀንሐ ሚኒስተር ሰመረ ላዕለዋይ ዲፕሎማሰኛ ብምዃኑ እውን ንነዊሕ እዋን ዝሰርሐ እዩ ተስፋ ኣለማርኣያ ተወሳኺ ኣለዎ كب 2007 كسب 2025 منستر تمرتي زنبرة كوينو ب 2018 مونغو إيرتران إثيوبيان سممع سلام دحر مفرامون بصدر إيرترا باديس أبابو مخندر بحلفنا توهيبو من بارو يذكر أبا شنجع 277 أب حزبا جنبار حرنت إيرتراز تتأمبر بتصاي سمرن أستاد فرقي كل زمن بزت فلالي حلفنا بأبنة أوتو فاينة بلجنة هاجرون حزبون أجل كيلو كبل منستر يمانه تحفو أبا 2020 كلتن كب إثيوبيا دحر من سنوات وجن حيال عمتات كب عين حزبي تخويلي يتسانيحو ሚኒስተር ካብ አዲስ አበባ ድሕሪ ምምላሱን ዑዝትክ አምባሳደር ክሳብሎሚ ኣይተመዘዘን ሞንጎ ፕሬዚደንት ኢሳያስን ቀዳማይ ሚኒስተር አብይ ኣሕመድን ዘነበረ እቦ ዝምድና እናሓልፈፈ ድሕሪ መምፁ ዲፕሎማስያዊ ዝምድና ክልቲአን ሃገራት ናብ ፈጻሚ ጉዳያት ወሪዱ ይርከብ ሚኒስተር ትምህርቲ ኣብ ዝነበረሉ እዋን ኣገልግሎት ትምህርቲ እናንቆልቆለ መምፁ ይግለጽ ቅድመ ትምህርቲ ከኣትዎ ዝግብኦም ኣማይታ ሽሓት ቆልዑ እቲ ዕድል ተሓሪሞም ብዝኾነ ከም ትሪእዎ ዘለኹም ሓደ ገዲም ተጋዳላይ ንኤርትራ ድማ ክሳብ መወዳእታ ዕድሚኡ ዝተቓለሰ ኣብቲ ቃልሲ ከሎ ተሰዊኡ ከም ዘሎ ኢና ንሪኦ ዘለና ክቡር ሚኒስተር ኣቶ ሰመረ ርእሶም መቸም እዚ ዓይነት ርዮ ተደጋጋሚ እንዲና ንሪኦ ዘለና ሕጊ ተፈጥሮ ስለ ዝኾነ ድማ ኣንጻሩ ትብሎ ነገር የብልካ ንሃገርካ ሙሉእ ሂወትካ ሰሪሕካ ከማን ከምቲ ዝግብኣካ ፃማ ዘይረኸብካላ እናተቓለስካ ክትሓልፍ ከለኻ እዚ ንሪኦ ዘለና ኩነታት እዩ ኣይ ሆፕ እቶም ተሪፎም ዘለዉ ፅቡቕ ናይ ዝሃገርና ክሪኦ ኣነ ትምኒተይ እዩ እንተተኻኢሉ ነቲ ፍረ ፃዕሮም እውን እንጆይ ዝገብርሉ ሪላክስድ ኮይኖም እንጆይ ዝገብርሉ መድረክ ክፍጠር ተደራይ መራሕቲ ይኹን ሲቪላዊ መራሕቲ ነቲ ዕዮቲ ኣብ ዝበዝሐ ክፋል ነቶም ደቆም ኣብ ትሕቲኦም ዘለዉ ገይሮም ንሳቶም ነቲ ፍረ ናይቲ ቃልሶም እንጆይ ዝገብርሉ መድረክ ክፍጠረሎምን ንዑ ዘስተማቕርሉ ግዜ ንክኸውንን እዩ ትምኒተይ ኣነ እዚ ማለት ፍሉይ ናይ ስልጣን ባህጊ ስለ ዘለና ዘይኮነ ሰብ እናዕበየ ምስ ከደ ነገራት ከቢድ ክኸውን ከም ዝኽእል ምርዳእ ኣይደለም ምክንያቱ ማእስዮም ከዕርፉ ከዕረፍካ ዲኻ ትመውት ስለምንታይ ከምኡ ይኸውን ስለዚ ተስፋ ንገብር ነቲ ዝፀዓርውልን ዓመታት ኮፍ ኢሎም እውን ከስተማቕርሉ ዝኽእሉ ዕድል ክፍጠር መድረክ ክፍጠር እዚ ሕጂ ንኣጥዎ ዘለና መድረክ ድማ ንዑታት ተስፋ ዝህብ ስለ ዝኾነ ይግበረልና ፈጣሪ በዛ ዘላቶ ድማ እታ ሃገር ቀፂላ ናብ ፅቡቕ ደረጃ ንክትበፅሕ ትምኒትና ወትሩ ከም ሰብ ትምኒትና ላዕሊ እዩ ነቶም ክሳብ መወዳእታ ትንፋሶም ተቃሊሶም እናተቃለሱ ዝዓረፉ ድማ ዘላለማዊ ዝኽሪ ንሰማዕታትና ንስድራ ቤት ፅንዓት ይሃብ ንዓታቶም ድማ መንግስቲ ሰማይ የዋርስ እናበልና ናይ ሎማ ርዕስ ኣብ ዝኽኑ ላይክ ምግባር ኣይትረስዑ ምዝያ ደርፊ ክንገድፈኩም ቃልስና ኣድካም ጉዕዞታት በዲህናዮ ኬድና ቆንጢ ወራራቶ ብትብዓት መኪትና ንኹም ረሓፃውን ሓመድ ቀየርና ጀምር ቃልሲ ኤርትራዊ ዛዓት ልዕሊ ኩሉ ሴራ ሓድነት ጀምር ገድሊ ኤርትራዊ ሓቦ